ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንሳትኩም ጽቡቕ ክትህልዉ ከዓ በዓልቲ ሙሉእ ተስፋ እየ። ጀሚረያስ ኣብ ፍርቂ ምስ በጻሕኩስ ባትሪ ተወዲኣትና ዓጽየያ። ቲክ ቲክ ዝበሃል ነገር ኣሎ። ኤኒዌይ ክደግሞ ክፍትን እየ። ኣይ ሆፕ እቲ ከምቲ ዘውጻኽዎ እንደገና ክመልሶ። ሕጂ ኣብ ኤርትራሲ ማይ የለን፣ ማይ የለን። ኦኬ፣ ሕጅስ ንምንታይ? ናይ ብሓቂ ማይ ስለ ደየለ ወይ ከዓኒ ማይ ከይህሉ ተደልዩ እዩ እቲ ናተይ ሕቶ ድኾነኒ። ምስቲ ኣነ ድፈልጦ ኤርትራ ክዓቢ ኣብ ዝኾነ ቦታታት ፈልፈልቲ ማያት ከም ዝነበረ ፈልጥ እየ። ኣብ ኩሉ ቦታታት፣ ዋላ ኣብቲ ሃገረ ሰባት፣ ኣብ ገለ፣ ኣብ ኩሉ ሲ ማይ ኣብ ኤርትራ ኣይሰኣንን እዩ ነይሩ። እንተኸፈስ ንእሽተይ ፍሕቲርካ ኣብ ዝኾነ ኣብ ሙሉእ ኤርትራ፣ ዋላ ኣብቲ ንቑጽ፣ ዋላ ኣብቲ ጸሓይ ዘሎ፣ ዋላ ኣብቲ ልስሉስ፣ ኣብ ዝኾነ ኩሉ ግዜ ንእሽተይ ድሕን ፈሓርቲርካ ማይ ኣሎ። ማይ ተሳእነ፣ ወርቂ ተሳእነ፣ ዋላ ሓንቲ ነገር ኣብ ኤርትራ ተሳእነ ነገር የለን። ጥራሕ ሰላም እዩ ተሳኢኑ ዘሎ። ሕጂ ኣነ እታ ትመስለኒ ናይ ማይ ኣብ ኤርትራ ከዓኒ ናይ ግድን ንኸውን ኣነ ምስ መሬት ብጣዕሚ ቀረባ ስለ ዝኾንኩ፣ መሬት ከኣ ንዓይ ኣይተጽምኣንን እያ ኢለ ስለ ዝኣምን፣ ኣነ ስፒሪቹዋል ስለ ዝኾንኩ ብዛዕባ ማይ ክዛረብ። ምኽንያቱ ሲ ማይ የለን፣ ኤሌክትሪክ የለን፣ ገለ የለን። እንታይ ኮይኑ ደይህሉ? ማይ ኣብ ትሕቲ መሬት ኣሎ፣ ኤሌክትሪክ፣ ጸሓይ ኣላ፣ ብዙሕ ነገራት ክፍጠር፣ ንፋስ ኣሎ። ኤርትራስ ከመይ ገይራ እያ? ሰብ እያ ስኢና እምበር ኩሉ ነገር ኤርትራ ኣሎ። ብዝኾነ ሕጂ ኣብቲ ሰሌዳይ ክምለስ ከይመሰየ ከሎ ኤርትራ ማይ የለን። ኦኬ፣ ማይ ህይወት እዩ። ማይ ተዘየሎ፣ ማይ ተሎ ዘሪእካ ትዓጽድ፣ እስኪ ካብቲ ተረፍ ንዓኻ ኮንካ ነቶም ዘየፍርዩኻ ትቦም። ኦኬ፣ ኢለ ስለ ዝጸናሕኩ ክብሎ እየ፣ ቀሊል ክኾነለይ ሕጂ። ኦኬ፣ ማይ ተደኣ ኣሎ ተፍሪ፣ ነቶም ሓረስቶት ማለት እዩ፣ ቆፎኻ ትመልእ፣ ቆፎኻ መሊእካ ከዓኒ ነቶም ቆፎ ደይብሎ ኣብ ከተማታት ዝሰርሑ ከዓ ንዓታቶም ወይ ትህቦም ኣዝማድካ ተኾይኖም ወይ ከዓ ትሸጠሎም። ኦኬ፣ እዚ እቲ ወዲ መሬት ድገብሮ እዩ። እቲ ወደባት ዝበሃል መሬት ስለ ዘለዎ መሬቱ ኣፍርዩ፣ ቆፎኡ መሊኡ፣ ደቁ ኣጽጊቡ፣ ንሱ ጸጊቡ፣ ተደልዩ ሸጦ፣ ተደልዩ ነቶም ኣዝማዱ ኣብ ከተማታት ኣብ ኦፊስ ዝሰርሑ ንዓታቶም ህቦም። ኦኬ፣ እዚ ዓቢ ሓቂ ፈጣርን መሬትን ናህና ወለዶታት ኣንሲስተርስና ዝሃቡና እዩ። ኦኬ፣ እዚ ግን ኣሎ ድዩ ኣብ መሬት ኤርትራ ሕጂ? ኦኬ፣ ማይ ተሎ ሓምሊ ዘሪእካ ትበልዕ፣ ኦኬ፣ ትጥዒ፣ ጥዑያት ወለዶታት ተፍሪ፣ ተጸባይ ኣይትኸውንን። ኦኬ፣ ተጸባይ ድሕን ኮንካ ግን ሰይጣን እዩ ኣብቲ ገዛኻ። እስኻ ኣብ ደይኮነ ትዋፈር፣ ደቅኻ ኣብ ዘይኮነ ዋፈሩ። ኦኬ፣ ስለዚ እንተኸፍአ እዚ ሓምሊ ከማን ኣሪኻ ከማን ክትበልዕ ትኽእል። ኦኬ፣ ሓምሊ ዘሪእካ ግን ዝበለጸ ክትበልዕ ትኽእል። ግን መን እዩ እዚ ደይደለየ ዘሎ? መን እዩ ርእሰ ተኣማመንነት ክህልዎ ዘይደለየ ህዝቢ ኤርትራ? እዚ ንዓኻትኩም ገዲፈልኩም ኣለኹ ደቂ ነጋውስ። ኦኬ፣ ማይ ተሎ ትረዊ፣ ትጽብቕ። ኦኬ፣ ሓንጎልካ ጽቡቕ ይሰርሕ። ማይ ድሕን ኣሎ ትረዊ፣ ትዓግብ ከማን። ብማይ ጥራሕ ኣይትሓስብን። መብዛሕትኡ ኤርትራ ሓረስቶት ዋላ እቲ ደይሓርስ ከማን ሲ ኩሉ ግዜ ዋላ ኣብ ከተማስ ድሕን ንእሽተይ ጋርደን ኣላቶም ሲ ዋላ ተኸፍአስ ወይኒን ኩኹን፣ ሜለን ዋላ ካዝሚር እዮም ድዘርኡ፣ ለሚን ከምኡ እዩ ድዝራእ። ኦኬ፣ ሕጂ ግን ዳርጋ መብዛሕትኡ ግን ኣነ ክርእሲ ጌሶ ዘርኣ ናይ መስተ ፍልይ ዝበለ ብዙሕ ነገራት ተቐያይሩ ኣሎ። ወይ ጌሶ ጽቡቕ ጥዑም ከማን ዋላ ክትሕይኾ፣ ግን ወይ ጌሶ ንምንታይ ለሚን ዘይኮን፣ ንምንታይ ኩኽ ዘይኮን፣ ንምንታይ ወይኒ ዘይከውን ተጽልሎ ኣሎ ከማን ብዙሕ ነገራት ሲ ተቐያየሩ ኣሎ። ኦኬ፣ ማይ ቅጫ እዩ። ማይ ድሕን ኣሎ ቅጫ ክትጎምት ትኽእል ኢኻ። ቅጫ ድሕን ኣሎ፣ ቅጫ ድሕን ጎሚድካ ሓይሊ ኣሎ። ኦኬ፣ ከንብቦ እሞ ማይ ቅጫ እዩ፣ ቅጫ ሓይሊ እዩ፣ ሓይሊ ተሰማዕነት ኣለካ። ኦኬ፣ ድሕን ቅጫ ጎሚድካ ተሰማዕነት ኣለካ፣ ሓይሊ ኣለካ። ቆፎኻ ሙሉእ እዩ፣ ከብድኻ ሙሉእ እዩ፣ ዓይንኻ ሙሉእ እዩ። ነዚ ንኸይከውን ግን ኣነ ብማይ ክሕዘካ ክኽእል ኣለኒ። ኣብ መሬትካ ድላይካ ትገብር፣ ኣብ መሬትካ ድሌትካ ትገብር፣ ዋላ ሓደ መፂኡ ዘጓጥጠልካ የለን። ውላድካ ካብ ትሕቴኻ የግድፈካ። ምክንያቱ ኣብ ትሕቲ ምቁፅፃሩ ይኮንካን። ባዕልኻ ትፈልጥ ክትብሎ ትኽእል ኢኻ፣ ግን ቅጫ ትደሊ፣ ቅጫ ቆልዑትካ ስለ ክትቦም ስለ ዘለካ ነቶም ዝዓበዩ ደቅኻ ትህብ፣ ነብስኻ ከማን ትኸይድ። ኦኬ፣ እዚ የለን፣ ተሰማዕነት የለን። ድሕን ቆፎኻ ዘይመልአ፣ ከብድኻ ዘይመልአ፣ ዓይንኻ ዘይመልአ ተሰማዕነት የለን። ተጸባይ ትኸውን፣ ዋላ ሓደ ሰብ ደኽብረካ የለ። ደቅኻ የኽብሩኻ፣ ሰበይትኻ ይተኽብረካ፣ ሰብኣይካ የኽብረካ፣ ኣዝማድካ የኽብሩኻ፣ ኣይትከባበርን። ብዙሕ ነገራት ሰይጣውንቲ ነገራት ይኣትዉኻ። እዚ ሰይጣን ኣንጊሰ የደሎም ቅነሲ ዝዛረበሉ ጀሚረ። ሕማቕ ነገር ማለት እዩ ሰይጣን ነገር። ኦኬ፣ ኣብ ደይ ቦልቦላኻ ትኣቱ፣ ክትገብሮ ዘይትደሊ ነገር ኣብኡ ትኣቱ ማለት እዩ። ኦኬ፣ ሰብ እዚ ተዘይብሉ ተጸባይ ይኸውን። ሰብ ድሕን ቆፎ ዘይመልአ፣ ከብዱ ዘይመልአ፣ ዓይኑ ዘይመልአ፣ ድሕን እዚ ዘይብሉ ክሓሪሰ ማይ ኣለኒ እሞ ሓሪሰ፣ መሬተይ፣ እኽለይ ከእቱ እየ ኢሉ ተስፋ ኣብ ኤርትራ ትስፍዋ ዝነበሩ ሰባት እዚ ተስፋ ስለ ዝነበረ እዩ። ብምግቢ ሰብ ኣይሓስብን እዩ። መሬት ኣላቶም፣ ምስ መሬቶም ቀረባ እዩ። ብከብዱ ዝሓስብ ኣይነበረን። ንጽባሕ ንጎ እንታይ ክብል ኣይነበረን። ዋላ ሰብ ጎልጎል ከይዱ ሓምሊ ሓሚሉ ጠጢቑ በልዕ። ኣርባዕተ ነጥቢ። እቲ ዝበለጸ ምስ ሽዑ ደሎ፣ ግዜኡ ደሎ ኣብዛ ነብስኻ ተእትዎ ሕማም የለ ዋላ ገለ የለ። እዚ ማይ ብዙሕ ነገር፣ ብዙሕ ነገር ጠንቂ፣ ኮንትሮል ብዙሕ ጠንቂ ደምጽእ። ኦኬ፣ እሳቶም ድሃቡኻ ድሕን በሊዕካ ሕሙም ኢኻ ትኸውን። ጂኦም ምግቢ ኢኻ ትበልዕ፣ ኦርጋኒክ ኣይትበልዕን። ተረፍ መረፍ ኢኻ ትበልዕ። ብሕልፊ ሳልሳይ ዓለም ተቐሚጥካ፣ ኣብ በዓል ኣፍሪቃ ተቐሚጥካ። ዓለም በዚ መንገዲ ንህዝቢ ትቋጻጸሮ፣ ብጥሜትን ውግእን ፈውስን። በዚአን ሰለስተ እዚአን፣ ብጥሜት፣ ውግእ፣ ፈውሲ ከዓ ኢንጀክሽን ከምዚ ናይ ኮቪድ ዝወጎና መቋጻጸሪ መዓት እዩ። ማኒፌስት ዝኾን ቅድሚ 50 ዓመት ዝተወግኡ ሰባት ሎሚ ዝተጸለሉ ኣለዉ። እቲ ሜዲሲን ስጋዕ ሎሚ፣ መጀመርታ ንኣሽቱ ከለዉ ተወጊኦም፣ ሕጂ ደቂ 50 ድዮም ደቂ 60 ድዮም ገለ ኮይኖም፣ ሕጂ እቲ ናቱ ሪዛልት ሕጂ ዝርእይዎ ኣለዉ። እዚ ናይ ሕጂ ንሕና ኸኒ መዓስ ኢና ንሪኦ? ኦኬ፣ እዚ ፓርት ኦፍ ኮንትሮል እዩ። ኣብዚ ማይንድኻ ኣፌክት ትኸውን፣ ሓንጎልካ ትትንከፍ፣ ኣካልካ ትትንከፍ፣ ተስፋኻ ትንከፍ፣ ብዙሕ ነገር። ማይ ክትተሓዝ ከለኻ ግን ህይወትካ። ኦኬ፣ ኣብ ኤርትራ ቡምባታት እትዮም ኣብ ብዙሓት ዓድታት ፈልፈልቲ ማይ ዝነበረኦም ንዘመናት፣ ንዘመናት፣ ንዘመናት ዝፍልፍል ዝነበረ ማይ ነቒጹ ኣብ ኤርትራ። ኦኬ፣ ኣንጺፎሞ፣ ኣንጺፎሞ ማይ፣ ገረብ ሰብ ህይወት ኣለዎ። ኦኬ፣ ነዚ ድሕን ቆሪጽካዮ ክሳዱ ይመውት። እዚ ብደይ መጽናዕቲ ብዙሕ ነገራት እንዲዮም ፈተኛ ገይሮሞ ዘለዉ እቲ ህዝብን እቲ መሬትን። ግን እዚ I don't know፣ ኣነስ ብዲዛይን እየ ዝብሎ። ያ፣ ምክንያቱ፣ ኮንትሮል ከዓ ክህልወካ፣ ናይ ማይ ተኽፍሎ፣ ናይ ገለ፣ ናይ ሞባእ ተኽፍሎ፣ ናይ ልቸ ተኽፍሎ ኣብ ትሕቲ ምቁጽጻርካ እዩ። ካብ ናጻ ዝነበረ ሰብ መሬቱ ትሕቲ ምቁጽጻርካ ተእትዎ፣ ወላ ሓንቲ ክገብር ኣይክእል፣ ከተንፍስ ኣይክእልን። ዋላ እንዳተቆንዘወ ተቆንዝየ ክብል ኣይክእልን። ኦኬ፣ ማይ የለን ከዓ በሃል። ኦኬ፣ ንዘመናት ዝፈልፈላ እንተቀቲልካዮ ይነቅጽ። ፈልፋሊ ማይ ህይወት ኣለዎ። ቀዳሞት ነዚ ፈሊጦም፣ ማዮምን ገረቦምን ሰቦም የኽብሩ። ኦኬ፣ ብኽብረት ይሕዝዎም። ኦኬ፣ ነዞም ሰለስተ ብኽብረት ይሕዝዎም። ብዙሓት ነዘን ሰለስተ ኢና ንዛረብ ዘላ። እንታይ ደኣ እዚ ናይ ሕጂ? እንታይ ደኣ እዚ ናይ ሕጂ? What's going on? እንታይ ደኣ ኣሎ ሰብን፣ ኦኬ፣ ገረብን ማይን ኣብ ኤርትራ ዝጠፍእ ዘሎ? እንታይ ተደልዩ? ኦኬ፣ ንሓስበሉ ክንክእል ኣለና። መን እዩ ከምኡ ዝገብር ዘሎ? እዚ ክጽናዕ ክኽእል ኣለዎ ደቂ ነጋውስ። ሕጂ ምዕቡላት ዓድታት ዘሪኦም ይበልዑ ጀሚሮም፣ ጥዑይ ክበልዑ መታን። ሕጂ ዘይተበከለ ጅም ዘይኮነ ጥዑይ ምግቢ፣ ኦርጋኒክ ምግቢ ክኾነሎም ሕጂ ሰባት ኩሉ ሰብ ዝዘርእ ኣሎ። ኦኬ፣ ኣነ ከማን ቤት እያ ኮሚደረ ዘርኢ ኣለኹ። ኦኬ፣ ቦታ ስለ ብዙሕ ዘይብለይ ሰብ ዘርኢ ይበልዕ ኣሎ። ንእሽተይ ድሕን ጋርደን ኣላቶም፣ ኩላ ነገራት ካብኣ ዘሪኦም ይበልዑ። ከምኡ ጀሚሮም ኣለዉ። ምክንያቱ ጥዑይ ክበልዑ ማእታን፣ ውሑስ ክበልዑ ማእታን ብዙሕ ኬሚካላት ስለ ዘለዎ። ኣብ ኤርትራ ከዓ ጥዑይ ከሎሲ ከልኪሎሞም። በቃ እቲ ድሃብኩኻ ብላዕ፣ ኣይትዝራእ ኣይትሕፈስ ተጸባይ ይኹን። ነብሰ ተኣማመንነት ንደሊ ኢና ብሎ። ነብሰ ተኣማመንነት ክገብር ድሕን ኮይኑ ንምንታይ ካብቲ ገዛ እዩ ዝጅመር፣ ካብቲ ፋሚሊ እዩ ዝጅመር። ንምንታይ እቲ ሰብ ሓሪሱ ዘይበልዕ ማእታን ሽዑ እቲ መንግስቲ ነብሰ ተኣማመንነት ወላ ርእሰ ተኣማመንነት ክህልዎ? ጆክ። ኤኒዌይ፣ ብርሃን ካብ ፀሓይ ኣይበፅሒ፣ ብርሃን ካብ ፀሓይ፣ ማይ ፈልፋሊ፣ ምግቢ ፈውሲ። ኦኬ፣ ብርሃን ካብ ፀሓይ ኢና ንረክብ። ካብ ፀሓይ ብቀሊል ነገር ክግበር ዝከኣል እዩ። ኦኬ፣ ማይ ፈልፋሊ ከዓኒ ማይ ካብ ድፈልፋሊ ኢና ነውፅእ። ኦኬ፣ ምግቢ ከዓኒ ፈውሲ ካብ ዝዘራእናዮ። እዚ ንኸይከውን ንኸይወሓስ ግን ማይ ጠፊኡ። ገለገለ ዓድታት ን100 ዓመት ንቅድሚት እየን ዝሰርሓ። ገለገለ ዓድታት ን100 ዓመት ንቅድሚት እየን ዝሰርሓ። ከመይ ገይረን ነቲ ህዝቢ የዳኽምኦ? I don't know። እዚ ናባና መፂኡ ዘሎ ንዓና ንምድኻም ድዩ? ኣነ ከምኡ ኮይኑ ይረኣየኒ። ምክንያቱ ንምንታይ ተን ፈልፈልቲ ድዕፀዋ ዘለዋ? ንምንታይ ሰብ ደይሓርስ? ንምንታይ ሰብ ደይጉልጉል? ንምንታይ ኩሉ ጥራሕ ሓደ ጉርቦ ጥራሕ ድቋፃፀርዎ? ማይ ከየለን ድዩ? ሓሶት፣ ማይ ኣሎ። ኣነ ከረጋግፀልኩም እየ ማይ ከም ዘሎ ኣብ ኤርትራ ሕጂ። ኦኬ፣ ስለዚ ንምንታይ ሰብ ዘሪኡስ ነብሱ ደይክእል? ንምንታይ ገዝኡ ዘይዕንግል? ንምንታይ ናፃ ዘይከውን ሰብ? ኦኬ፣ ሕጂ ውግእ ውግእ ነይሩ እንዲ፣ ውግእ ነይሩ እንዲ፣ ኣዜባ ውግእ ነይሩ እንዲ። ኖ፣ ሕጂ ውግእ ጠጠው ካብ ድብል ከ ክንደይ ኮይኑ? እንታይ ተቐየረ ነገር ኣሎ? እንታይ ተቐየረ ነገር ኣሎ? ወላ ሓንቲ። ሰብ ፌድ ኣፕ ኮይኑ ኣሎ። ኤኒዌይ፣ ንምንታይ እዚ ኣምፅአዮ? ኣብ ኤርትራ ካብ ከበሳ ዝውሕዝ ማይ ብዙሕ እዩ። ገለገሊኡ ብጣዕሚ እቲ ሽማት ክረኽቦሲ ናይ ብሓቂ እንታይ ይበሃል፣ ፅቡቅ ተሰሚዑኒ። ሕጂ ሓንቲ ነገር እዚኣ ናይ መን እዩ ወደይ ዝብሎ እዚ ሰብኣይ ተስፋዮ ገብረኣብ ዝበሃል፣ I think ሕጂ ቤት ድዩ ዋላ ገለ፣ ኣብዚኣ በዓቲ ትራቨሎ ዝብል ፔጅ 37 ረእዩ። ብዙሕ ኣሎ ኣብዚ ሲ፣ ብዙሕ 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 ረኺበ ክወፅእ ዘለዎ፣ ግን እዚኣ ጥራሕ፣ እዚኣ ናይ ማይ ከዓ ንዓይ ቀረባ ስለ ዝኾነት ምስ መሬት፣ ኣነ ስፒሪቹዋሊ ኣነ መሬት እያ ንዓይ ስለ ዝብል፣ ማይ፣ መሬት፣ ወርሒ፣ ፀሓይ ኩሎም ንዓይ ዝበለፁ ነገራት እዮም። ናብዛ ዓለም ክነብር ዓቢ ታራ ኣለዎም፣ ነብዚ ናተይ ጥዕናን ናብዚ ህላወተይ ስለ ዝኣምን። ኦኬ፣ ማይ ከዓኒ ናይ ግድን ከውፅኦ ነዚኣ ኣንቢብያ ኖት ገይረዮ ነይረ ቀደም። ኣብኡ ካልእ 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 ኣሎ፣ ግን ፔጅ 37 በዓቲ ትራቨሎ ድሕን ከየድና ብዙሓት ሩባታት ኣብ ከበሳ ምስ ወቅዐ ድኸይድ ኣሎ። ንምንታይ እዚ ሲ ከምቲ ቀደም ሰብ ዝዘርኣሉ ብዊንተር ተኮይኑ ኩሉ ሲዝን ኣሎ ገለ ነገር ገይረን እተን ሰባት ዝነብራሉ ከይሰርሓ። ኦኬ፣ ንምንታይ እሱ ከምኡ ክገብር ሰብ ደይገድፎ? ንምንታይ እዩ ሰብ ተታሒዙ ዘሎ? ንምንታይ እቲ ማይ ዘይዕቀብ? እዚኦም መናእሰያት ኣብ ዘይኮነ እምኒ ልዕል እምኒ እምብር፣ እምኒ ልዕል እምኒ እምብር፣ ንምንታይ እዚ ዳይቨርት ገይሮም ንኤርትራ ደየፅግብዋ ማይ? ካብ ኣብ ኮንቶ ግዜኦምን ንእስነቶምን ዘጥፍእዎ ዘለዉ ዓፅዮም ኣብ ገለ ነዚኣ እምኒ ምሰዳ ነቲ ኣብቲ ኣብ ፀሓያ ምለሳ ዝብሎ ንምንታይ ቁም ነገር ዘይግበር? ክግበር ይከኣል ዶ? ይከኣል እዩ፣ ግን ኣይተደለየን። ኦኬ፣ ክነግረኩም እየ ሕጂ። ሩባ ኣልጌን፣ ኦኬ፣ ዝውሕዝ ሩባ ካብ ከበሳ፣ ከበሳ ማለት ትፈልጥዎ ኢኹም ካበይ ንላዕሊ፣ ካብ ከበሳ ዝነቐለ እዩ ሩባ ኣልጌን። ኦኬ፣ ዓራግ፣ እቲ ክስታይ ተደይፈለጥክዎ ግን ኤክስኪውዝ ሚ፣ ኣንብቦ ኢኹም፣ ዋላ ተለቂሕኩም ዲኹም ዋላ ገለ ድሕን ደይብልኩም ወይ ከዓ it's nice to have it፣ ብዙሕ ምስጢራት ኣለዎ። ኦኬ፣ ሩባ ኣልጌን ዓራግን ንቀይሕ ባሕሪ ይፈስስ። ኦኬ፣ ሩባ ጋሽ ከዓኒ ንሱዳን ይፈስስ። ሩባ ኣጎማይት፣ ኣቅርን ዓራርብን ዛራ ኣምበክታ ኣታይ ከርከበትን ኣድቦሓ ሳዋ ሰልዓ ዓንሰባ፣ ሩባ ዓንሰባ ማለት እዩ። ሉካይም፣ ሩባ ሆሚብ፣ ሆሚብ ኣነ ፈልጦ እየ። ኣብዚ ሓዲርና ኣለና ቀደም ብግዜ ጀብሃ ኣብቲ ሩባ ፅቡቅ ፃዕዳ እንታይ እዩ ዝበሃል ቆልዑት ኮይና ከም ዓራት ንላዕሊ እቲ ሑፃ ፃዕዳ ገፊሕ እዩ፣ ማይ ኣይነበረን ኣብኡ። ማይ ጋድ ክፅበቅ። ኦኬ፣ ሩባ ምህናጅ፣ ለጊቴ፣ ንሩባ፣ እዚ ኩሉ ሩባታት ሲ ክንደይ ሩባታት እዩ? ድሕን ፈቂድኩሞ ፕሊስ ፍቀድዎ። ብዙሕ ሩባታት እዩ ዘለና። ኦኬ፣ ምሽ ዶ ንኤርትራ ሲ ንብዙሕ ተን ናብቲ ከባቢና ዘለዋ ከማን ከፅግበን ዝኽእል። ኦኬ፣ ግን ዋላ ሓደ ሰብ ዝጥቀመሉ የለን። ኣብ መግዛእቲ ድሕን ኣሎስ፣ ኦኬ፣ ናፅነት ተባሂሉ ሲ ንምንታይ እዚ ህዝቢ ማዩ ደይጥቀም? ንምንታይ ናቱ ፃዕቂ፣ ናቱ ኤነርጂ፣ ናቱ ገለ ዘይጥቀም? ኦኬ፣ ማይ ምክንያቱ እዚ ማይ ድዕፀ ደሎ እቲ ማይ ኣክሰስ ተረኺቡ እቲ ሰብ ጠሚ ኣይሓድርን እዩ። ዋላ ሓንቲ ከማን ኣይደልን እዩ። ጥዕና ዝመልኦ ሰብ እዩ ክኸውን። ደቂ ነጋውስ፣ ድሕን ተጋግየ ኮይነ ንገሩኒ። ምክንያቱ ሲ ካብ ከበሳ ካብቲ ከበሳ ፈሲሱ ሲ ሓደ ግዜ ዝዝከረኒ ሲ ካብ ኣስመራ ሲ ንባፅዕ ንኸይድ ነርና። ሕጂ ስጋዕ ተበጊስና ንኸይድ ሲ እቲ ማይ ወቂዑስ ኦልሬዲስ ንዓና ቀዲሙናስ መንገዲ ዓፂና። ስኢለ ኣለኹ ከማን ኣነ መንገዲ ዓፂና። እታ እዋኑስ ንኽኸይድ እዚ ኩሉ ሲ እንታይ ፋሕ ጓጊጉ እዩ ዝኸይድ ዘሎ? ኦኬ፣ ንምንታይ ኣብኡ ዘይተርፍ? ንምንታይ ዘይጥቀመሉ? ድሕን ዝጥቀመሉ ኸ ሰብ ትወዲ ዓዲ ዘይጥቀመሉ ንምንታይ? ውሑዳት ሰባት ግሩቦ ዝጥቀምሉ ንነብሶም ንምንታይ? መሬቶም እንድዩ፣ መሬት እቲ ህዝቢ እንድዩ። ኣሎ መሬት ኣሎ፣ ኩሉ ነገር ኣሎ። እኔ ሕጂ ዋዕዋዕ ኢለልኩም ደቂ ነጋውስ፣ ኤርትራ ማይ የለን ዝበሃል ሲ ሓሶት እዩ፣ ፎልሲ እዩ። ምክንያቱ እታ መፅሓፍ ድሕን ደሊኹም ረእይዋ። ብዙሕ ነገራት ከማን ካልእ ኣለዋ ብጀካ ናይ ማይ። ክንዲ ምንታይ ሰብ ጥዑይ ከም ዝነበረ እሳ ከማን ከውፅእ ሓሲበ ነይረ። ሕማም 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 ዝበሃል የለን። ሕማም ዝበሃል ከም ደይነበረ እንታይ ብዃኑ እቲ ሕማማት ዘይፈልጥዎ ብዙሕ ነገር ናይ ኤርትራ ፅቡቅ ነገር ኣሎ። እታ መፅሓፍ ኣንብቦ። ንምንታይ እቲ ሰብኣይ መይቱ ኣብዚ ንእሽተይ ዕድሚኡ ማይ፣ I think መይቱ ይመስለኒ። ድሕን ተጋጊ ሬታ ግን ከምኡ ይመስለኒ። ብዝኾነ ደቂ ነጋውስ ይፈትወኩም ይፈትወኩም ይፈትወኩም። ኣዝየ ብዕብዮ ቻው።